سلام كبرات خطاتلتي مدبنا كمي تصنيحكم سلام دي نلوم دما تقاقما كمبيوتر نتوم ناي مرأي ወይ ድማ ናይ ዓይነት ፀገም ዘለዎምን ከምኡ ናይ ምስማዕ ሽግር ዘለዎም ሰባት ብኸመይ ኮምፒውተር ክጥቀሙ ይኽእሉ ዝብል መደብ ሒዘልኩም መፅእ ኣለኹ ብሩኽ ምክታል ቅድሚ ናብ ናይ ሎም መዓልቲ ትምህርትና ምህላፍና ኣብ ዝሓለፈ ዝተምሃርናዮ ትምህርቲ ቆረብ ከዘኻኽረኩም ኣብ ናይ ዝሓለፈ ትምህርትና ካብ ሃርድ ዲስክ ናይ ኮምፒውተርና ወፃኢ ፋይላትናን ሰነዳትናን ከነቐምጠሎም እንኽእል ዓቀብቲ ዝብል ኢና ተማሂርና ነርና ኣብ ርእስትና ድማ ብዛዕባ ፍላሽ ድራይቭን ክላውድ ስቶሬጅን ድማ ርኢና ብተወሳኺ ብኸመይ ኣገባብ ናብ ፍላሽን ክላውድን ሰነዳትና ንዕቅብውን ተማሂርና ነርና ቀፂለ ናብ ናይ ሎሚ ትምህርትና ኣጠቓቕማ ኮምፒውተር ናይ ምርኣይ ፀገማት ዘለዎም ሰባትን ከምኡ ናይ ምስማዕ ሽግር ዘለዎም ሰባትን ብኸመይ ኮምፒውተር ክጥቀሙላ ይኽእሉ ብዝብል ዝተዳለወ መደብ ኢና ኣቕርበለኩም هراي أبنا لهم تمرتنا بزعبا accessibility features زبل أب Windows operating system زركب هذا featureنا كن مهار مالتي إذا features إن من تايت سريح عند هرجايلنا بس أكلاوي سنكلنا نزلهم السبات تكنولوجي بقليلو نخطقمو نخخلهم تباهلو إذا تسرحه استفل عليه features مالتي هراي أبزي تنقللتي أبنتات نرينا كمبيوترنا هذا text to speech feature على مالتي سخونة صحفت ناب زربة لويتو ينببلنا مالتي نامنت مصحف كون خلي اجزي منيو عند استعمال متحدايلنا ناي مرأي صقمات زلون ወይ ድማ ናይ مرأي ክእለቶም ሲ ኣዝዩ ዝተዳኸመ ሰባት ሓደ መጽሐፍ ሓደ ዲጂታል መጽሐፍ ናብነት ኣብ ዘንብብሉ እዋን እቲ ዘሎ ጽሕፈት ብዘረባ ተቀይሩ ይንበበሎ ማለት ስለዚ በዛኖም ክሰምዕዎ ይኽእሉ እጂ ሓደ ካብቲ ንረኽቦ ኣገልግሎት እዩ ማለት خلاي كاني إذا ناي speech recognition زبالي إذا خاني نتا كمبيوترنا ب تايبنا جبرنا ويدما بماوس غيرنا خن إززا نالبات نتسقب ندحر داخوينا بزربان إززا مالتي جيتا كمبيوترنا بات speech recognition تتاكي مادماني نزغفتلنا نزعصولنا نزي ويدما زخونا نصحف كلنا خا speech recognition تتاكينا كنصحف نخلل مالتي سلازي نظام كلتا نغرازياتهم ازيوم حقستيهم مالتي توم text to speech نتوم نايم رايتس اغام زلوم ت speech recognition دماني يداوم بزغبا كيبورد تايب غبرو زيكلو ወይ ድማ ማውስ ከንቀሳቀሱ ዘይክሉ ሰባት بفويس ከመይገሮም ኮምፒውተር ኮንትሮል ክገብሩ ከም ዝኽእሉ ንጥቀመሉ ቴክኖሎጂ مالتي راين بارابز فيديو زي بزعبا زم accessibility features هنا هنمهار كمون كالوت assistive technology ወይ ድማ ተሓጋገዝቲ ቴክኖሎጂ مز accessibility features بسرحو مالتي كنرينا هراي ولاكوا زم accessibility features ዝተፈላለ ሶፍትዌራት ተሰሪሖም ዳውንሎድ ጌርና ንጥቀመሎም ዓይነት ዋላ እንትኾኑ ኣብ ኮምፒውተርና ኣፍትናትና ኦፕሬቲንግ ሲስተም ውን ንስኡ ቢልት ኢን ኮይኑ ዝመጹ ኣብ ሞባይል ዲቫይስ ንጥቀመሉ ከምኡና ኮምፒውተራት ንጥቀመሉ ዝተፈላለ accessibility features ኣለና ማለት እዩ እጂ ገለ ካብቶም ኣብ ሞባይላትና ወይ ድማ ኣብ ኮምፒውተራትና ዘለዉ ናይ accessibility features ንርኢ እምበር ሃራይ ተቀዳማይ ኣብ ኮምፒውተርና ንረኽቦ እዚ ናይ text to speech ዝበሃል feature ኣለና ማለት እዩ እዚ ሕጂ ዓይነት ስውራን ወይ ድማ እቲ ናይ ምርኣይ ክእለቶም ዝተዳኸመ ማለት እዩ ዓበይቲ ብዕድመ ምስ ዝኾኑ ንዓታቶም ብድምፂ ከም ዝሰምዕዎ ጌርካ ነቲ ተጻሒፉ ዘሎ ጽሕፈሲ ብድምፂ ከም ሰምዖን ከም ዝርድእዎን ክገብር ዝኽእል ሓደ ቴክኖሎጂ ለና ማለት እዩ ካልእ ድማኒ እቲ ኣብ ኮምፒውተርና ዘሎ ዝተፈላለየ ኣይኮንስ ንበሎ ናይታ ማውስ ፖይንተር ዲገለ ብዓብን ኣዝዩ ድሙቕ ዝኾነ ሕብራውን ገይሩ ሃይ ኮንትራስት ቲምስ እናተጠቀመ ትናትና ከርሰርስ ድማኒ يعبيو مالتي كاريلنا زخل دماني هذا فيتشر اب كمبيوترنا علنا زخان تاي طمنا نسوم نايم راي كلاتهم استلاخمه من 4 دقائق اخر رايهم يخيل وي دما زخونه زيل خوين خصم عم سلا زخيل ازيو هاي كونتراست بزلو منقد يرو نخطقمو لا كمبيوتر يخبل مالتي خالق نريو دماني نصمومان وي دما ناي مسمع خلاتهم نستداخمه سبات دما زناي كلوز كابشنينج زبالا لنا مالتي زنتا يزطمنا لك همزه ابزينا نريو بناي صمومان جيروسي نتي ناي اوديو انفورميشن كيرو بفيجوال فورم مالتي بصابعتهم
ከም ዝርድዎ ማለት በቲ ቋንቋ ናይ ጽሙማን ገይሩ ከም ዝርድዎ ክገብር ዝኽእል እዚ ናይ ክሎዝ ካፕሽኒንግ ነገራት ድማ ኣሎ ከምኡውን ኣብዚ ናይ ኦዲዮ ሲግናል ሞኖ ዝበሃል ኣሎ ስቴሪዮ ዝበሃል ካሎ እዚ ሞኖ ዝበሃል ኦዲዮ ድማኒ ንኣብነት ናይ ብጸጋም ክሰምዕ ትሽገር እንድሕዳ ኮንካ ዝኾነ ነገር ክሓልፈካ ብየማን ጥራይ ከም ትሰምዕ ክትገብሮ ትኽእል ኢኻ ማለት እዩ ናትካ ናይ ሳውንድ ኮንትሮል ድሕዳ የማነይቲ እዝንኻ ብዙሕ ናይ ምስማዕ ፀገማት እንድሕር ኣሎ ኮይኑ ብፀጋም ጥራይ ንክሰምዕ እንድሕደልካ ኸዓኒ ከምኡ ሕጂ ብሓደ ወገን ዝኾነ ኢንፎርሜሽን ናይቲ ኦዲዮ መታን ክሓልፈካ ብኸምኡ ጌርካ እውን ክትቅይሮ ትኽእል ኢኻ ማለት እዩ ካልእ ፊቸር ድማኒ ነዞም ብፍላይ ማውዝ ከንቀሳቀሱ ዘይክእሉ ሰባት ማለት እዩ ብእዳዎም ገይሮም ማውዝ ከንቀሳቀሱ ዘይክእሉ ሰባት እቲ ብማውዝ ክንሰርሖ ንኽእል ስራሓት ብኪቦርድ ሾርት ካትስ ዝበሃሉ ኣለዉ ማለት እዩ እጂ ንኣብነት ኣብ ሓደ ኣብ ኮምፒውተርና ኣቲና ሄልፕ እንድሕር ደሊና ኣክንዲ ሄልፕ ብስታርት ኣቲና ገለ ንፅሕፍ ነብል F1 ብምስቃጥ ጥራይ ናብ ሄልፕ ክንኣቱ ንኽእል ኢና ማለት እዩ ወይ ሓደ ዶክመንት ሪኔም ድሕዳ ክንገብሮ ደሊና ትናቱ ፋይል ኔም F2 ጥራይ ብምስቃጥ ሪኔም ክንገብር ንኽእል ኢና ሕጂ ከምሳት ዓይነት ዝተፈላለዩ ናይ ሾርት ካትስ ኣለዉ ኣብቲ ኪቦርድና ማለት እዩ ስለዚ ነታ ማውዝ ማኒፕሌት ክንገብራ ኣብ ዘይንኽእለሉ ሰዓት በዞም ሾርት ካትስ እናተጠቀምና ክንሰርሕ ኸ ንኽእል ኢና ኣብነት እዚ ንሪኦ ዘለና ሕጂ ሓደ ካብቲ ኣክሰሲቢሊቲ ፊቸርስ ኣብ ማክ ንረኽቦ እዩ ኣብቲ ናይ ኦዲዮ እዩ ኣትዩ ዘሎ ሕጂ ኣብዚ ትሪእዎ እንድሕር ኣለኹም play stereo audio as mono ዝብል ኦፕሽን ኣሎ ኣብዚ ለና ከምኡውን enable access for assistive devices ዝብል ኣሎ show accessibility status in menu bar ገለ ዝብል ኣሎ ማለት እዩ ሕጂ ኣብዚ ኣቲና እቲ ድምፂ ብሓደ ወገን ከም ዝስማዓና ወይ ድማ ዝኾነ ፓርት ከም ዘይሓልፈና ክንገብር ንኽእል ኢና ማለት እዩ هراين بار قصيلنا እዞም ናይ accessibility features ኣብ ኮምፒውተርና ብኸመይ enable ክንገብሮም ንኽእል ወይ ድማ ብኸመይ ክንጥቀመሎም ንኽእል ኣብ ዝብል ክንዘራረብ ኢና ቀዳማይ ኣብቲ ኣብ ዊንዶውስ ኦፕሬቲንግ ሲስተም ንጥቀም ድሕዳ ኣለና ስታርት ኣቲና ኣብ ሴቲንግስ ንኣቱ ወይ ድማኒ ቅድሚ ዊንዶውስ 10 ዝነበሩ ኦፕሬቲንግ ሲስተምስ ኮንትሮል ፓነል ዝበሃል ኣለና ኣብኡ ንኣቱ ማለት እዩ ብዛዕባ እዚ ብዝሓለፈ ቪድዮታትና ተማሂርና ኢና ብድሕሪኡ ኣብቲ ሴቲንግስ ምስ ኣተና ease of access ትብል ፊቸር ክፀንሐና ከም ዝንሪኦ ዘለና ማለት እዩ ዊንዶውስ 10 ኣብቲ ዊንዶውስ ሴቲንግስ ምስ ኣተና ease of access ትብል ናሬተር ማግኒፋየር ሃይ ኮንትራስት ዝብሉ ኦፕሽንስ ኣብዚ ከም ዘለዉ ይነግረና ኣሎ ማለት እዩ ኣባ ኢና ንኣቱ ማክ ኦኤስ እንድሕር ንጥቀም ኣለና ኮይንና ኸዓኒ ኣብታ ኣፕል ምስ ፀቐጥና ሲስተም ፕሪፈረንስስ ዝብል ንኣቱ بدحريو accessibility ويدما universal access زبل أفتن ناي قدم operating system ناي ماك أو خنرخبو نخيل مالتي موبايل كمبيوترات موبايل ديفايس كنت كم كلنا خا اندرويد ويدما اي او اس كنرخبو نخلينا مالتي جي افت settings زبل اب اتينا بدحريو accessibility زبل section أو ناتو مالتي iOS devices እንደህዳን ተቀማለና ኮይና ኻኒ ከም በዓል አይፎን አይፓድ ድማ ኣብቲ ጀነራል ዝብል settings ካታጎሪ ኣው ክጸንሐና ይኽእል ካለ ኢንተርኔት ኣብ ንጥቀመሉ ወይ ድማ ብራውዘርስ ተጠቂምና ኢንተርኔት ኣክሰስ ኣብ ንገብረሉ እዋን ድማ ዝተፈላለዩ ጽጉማት ተባሂሎም ዝተሰርሑ ኣዝዮም ሓገዝቲ ዝኾኑ ናይ accessibility features ኣለዉ نعمت بقليل كون دحدارينا تي أفت براوزرنا نبغو زلنا صحفت من الوقت من باب مزابينا أبزي زوم علينا أفتي حجز كروم أوبريتنج كروم براوزري قريتا أفتا سيتينجز مسأتهم أبزي زوم علينا مالتي إذا زوم كتو سخلو تخوليكم بلاس غيركم حجت نريا زلنا صحفت أبزي دخلنا لنا يخلي مالتي فريو كرلنا يخلي مالتي لازم دقيقو زرعيكم بخمزي أقواب كتقامو تخليهم هراين بار بزغن رياض صنحنا زوم إن زوم أوت كنقبر نخلينا إلنا كمون أو ويندوز ندهدا خوينو كنترول بلاس ونطو أنا زوم إن كنقبر نخلينا كمون كنترول ماينس نطو أنا دماني زوم أوت كنقبر نخلينا أما كنهر كوين هاني كوماند بلاس كنطو نخلينا كمون كوماند ماينس نطو أنا خا زوم إن زوم أوت كنقبرو نخلينا نت براوزرنا مالتي
كمون after default settings نحن عملنا خا control plus 0 نتأكد مالتي ويدما أب ماك command plus 0 نتكلم مالتي جاهم زنريو زلنا درجة إزخاء أم موزيلا فايرفوكسي كمو تمساسالي zoom in zoom out على مالتي هرحي بزعبا accessibility features كنمارس علينا جرما assistive technology devices كنرينا مزا أقدم بينا هنمارس أنحنا زتفلالي سوفتويرات access disabled user ويدما نايسم كلنا تساقمات نزلهم صفات زتعمو كنرز أنحنا حجرما assistive technology devices بزبل بهاردوير مالتي هاردوير ملكة أنتك أمالهم توسختي نبرت كنرينا مالتي زياتهم peripherals كوينهم مس كمبيوترنا بملقا بزتفلالي حاجزات زهوية مالتي قدامين نريو زي سكرين ماغنيفاير إلنا نتصوعي مالتي زياتهم قبل علتنا كمبيوترنا مونيتر قبل عليو زدربو ويدما زوسخو عينات هاردوير ديفايس كوينهم بمولوتي اب سكريننا نريو نغير دماني ماغنيفايد غيروم يرينا مالتي ابي بزبل منغدي كنريو يخولنا مالتي كال نريو دما alternative keyboards دما نتقم نخلنا كالوت عينات كيبورد አለው تناتاتهم كيس ابي بزبل كوينو زتسرح مالتي جاتهم غزيناون كنتقم نخلينا مالتي ገለ ሰባት በሓደ ኢዶም ትራይ ታይፕ ክገብሩ ዝኽእሉ ኣለው ወይ ድማኒ ዝተወሰነ ጻብዕቶም ብምጥቃም ታይፕ ክገብሩ ዝኽእሉ ኣለው ጅን ኸማቶም ዓይነት ሰባት ተባሂሉ ዝዳለው ዓይነታት ኪቦርድ ድማ ኣለው ነዚኣቶም ገዚና ኸ ክንጥቀም ንኽእል ኢና ካልእ እዚ ስዊች ኣዳፕትድ ፐሪፈራልስ ኢልና ንጽውዖም ኣለው ማለት እዩ እዚኣቶም ድማ ነቲ ሰብ ብውሱን ዝኾነ ምንቅስቓስ ነቲ ኮምፒውተር ወይ ድማ ኣብቲ ኮምፒውተርና ዘሎ ነገራት نخቆጻጸር ዝኽእሉ ቴክኖሎጂካዊ መሳርሒታት እዮም ማለት እዩ ንኣብነት በመንቀሳቐስ ናይ ርእስና ድዩ ወይ ከዓ ብዝተወሰነ ዘረባ ብምጥቃም ዝተፈላለዩ ስራሕ ክንሰርሓሎም ንኽእል ዝተፈላለዩ ንብረት ድማ ኣለው ከምኡውን ስዊች ኣዳፕትድ ማውዝ ኤንድ ኪቦርድ ብለና ማውዝ ኤንድ ኪቦርድ ማለትና እዩ ምካኒ ብዝተወሰነ ሞሽን ነቲ ማውዝ ወይ ድማ ንኪቦርድ ንኽጥቀሙ ዘኽእሎም ዓይነታት ዝተፈላለዩ ንብረት እዮም ማለት እዩ امبار امناي لومي تمرتنا طاقما كمبيوتر نتوم ناي مرأي صقمات وي دما زخون عين سنكلنا زلوم سبات بخمي كمبيوتر كتقمو يخولو زبل مدبينا عدالينا لكم نيرنا زغصل تمرتنا بزع فايل اكستنشن انتايو زبل خوني زلوكم حتى نريتون اب كومنت قدفولنا اب كتصالي الرهبنا